መስትያት ቤትና። ሰላም፣ ከመይ ጸኒሕኩም ክቡራት ተኸታተልትና? ጀርመን ብምልእታ ከብዲ ሓቒፋትሉ ዘላ ብሰሉስ 25 መጋቢት 2025 ካብ ቤት ትምህርቱ ዝጠፍአ ጳውሎስ ዝተባህለ ወዲ 6 ዓመት ቆልዓ ክሳብ ሎሚ ቀዳም ንግሆ ኣበይ ከም ዘሎ ደሃዩ ክርከብ ኣይተኻእለን። ኣዝዮም ብዙሓት ኣባላት ፖሊስን መጥፋእቲ ሓውን ምስ ዝተፈላለየ መሳርሒታቶምን ኣኽላባቶምን ዝሳተፍዎ ዘለዉ ስርሒት ምድላይ ናይዚ ቆልዓ ዝኾነ ዝጭበጥ ፍረ ከምጽእ ኣይከኣለን። ወዲ 6 ዓመት ጳውሎስ ግን ናበይ ተሰወረ? ትማሊ ዓርቢ ክኢላታት ሓንበስቲ ኣብቲ ዝጠፍኣሉ ከባቢ ዝርከቡ ቀላያት ብዕምቆት እናሓንበሱ ክደልዩ እኳ እንተወዓሉ ኣሰር ክረኽቡ ግን ኣይከኣሉን። ካብ ሰሉስ ክሳብ ሎሚ ጳውሎስ ኣበይ ነጢቡ ዝኾነ ይፈልጥ እየ ዝብል ሰብ ኣይተረኽበን። ትማሊ ዓርቢ ግን ሓንቲ ቪድዮ ኣብ ማሕበራዊ መራኸቢታት ክትዘውር ውዒላ። ኣብቲ ቪድዮ ጳውሎስ ኣብ ማእከል ሓደ ብጻዕቂ ተሽከርከርቲ ዝመልአ ጽርግያ ደው ኢሉ፣ ሓደ ሰብኣይ ከኣ ካብቲ ጽርግያ ናብ ወሰን ገጹ እልይ ከብሎ እንከሎ ይረአ። ፖሊስ ነዚ ቪድዮ ይምርምሮ ከም ዘሎ ዝገለጸ ኮይኑ፣ ጳውሎስ ብድሕሪኡ ናበይ ቀጺሉ ክሳብ ሕጂ ኣይተፈልጠን። እዚ ኣቓልቦ ማዕከናት ዜና ጀርመን ስሒቡ ልቢ ብዙሓት ዜጋታት ጀርመን በሊዑ ዘሎ ቆልዓ ብህይወቱ ንምርካብ ዘይተሓለለ ጻዕሪ ይካየድ ኣሎ። ክሳብ ፓላንችናታት ብምንፋሕ፣ ብመጉልሒ ድምጺ ናይ ህጻናት ሙዚቃ ብምኽፋት፣ ጳውሎስ ካብ ዘለዎ ወጺኡ ኣለኹ ንኽብል ብዙሕ ፈተነ ይካየድ ኣሎ። ኣዝዩ ብዘደንቕ ክበሃል ምትሕብባር እውን ነበርትን ክኢላታትን ኢድን ጓንትን ኮይኖም ብሓባር ኣብ ምርካብ እዚ ጠፊኡ ዘሎ ብኦቲዝም ዝተጠቕዐ ቆልዓ ይረባረቡ ኣለዉ። እታ ናይ መጨረሽታ ኣሰር ጳውሎስ እዛ ትማሊ ተዘርጊሓ ዘላ ቪድዮ እያ። ሓያሎ ዝተሻቐሉ ወገናት ነቲ ካብ ሰዓት ንሰዓት ዝወጽእ ዘሎ ሓድሽ ሓበሬታ ኣብ ምክትታል ተጸሚዶም ኣለዉ። ኣብዚ ቀዳመ ሰንበት ዝኾነ ንጳውሎስ ርእየዮ ዝብል ሰብ በዚ ዝስዕብ ቴሌፎን ንዝምልከቶ ኣካል ሓበሬታ ክህብ ይኽእል እዩ። 064319140599። ብተወሳኺ ኣብ መንገድና ከም ገለ እዚ ቆልዓ ጎፍ እንተኢሉና ወይ ንዕኡ ይመስል እዩ ኢልና እንተጠርጢርና በቲ ልሙድ ናይ ፖሊስ ቁጽሪ ማለት 110 ደዊልና ንፖሊስ ክንሕብር ፖሊስ ጀርመን ይምሕጸን። ሓካይም ጳውሎስ ብዘይ መግብን ማይን ብፍላይ ከኣ ብዘይ ማይ ንመዓልታት ምጽንሑ ስክፍታ ከም ዘለዎም ይሕብሩ። ፖሊስ ዝተፈላለዩ ኣሳእል ንጳውሎስ ዝመስሉ ቆልዑ ኣብ ማሕበራዊ መራኸቢታት ይጥቅዑ ስለ ዘለዉ ነቲ ዘካይዶ ዘሎ ናይ ምድላይ መስርሕ ዕንቅፋት ከይፈጥረሉ ስግኣቱ የቐምጥ። ጳውሎስ ኣበይ ኣሎ ዝብል ሕቶ ክሳብ ሕጂ ኣብ ዞባ ሄሰን ብሓፈሻ ኣብ መላእ ጀርመን መልሲ ዘይረኸበ ዓቢ ሕቶ ኮይኑ ይቕጽል ኣሎ። እቲ ኣመና ዘሕዝን እዚ ቆልዓ በዚ ኩሉ ዝካየደሉ ዘሎ ፍልይ ዝበለ ጻዕርታት ክሳብ ሕጂ ክርከብ ዘይምኽኣሉ እዩ። ክኢላታት ምድላይ ዝጠፍኡ ሰባትን ኣባላት ፖሊስን ግን ክሳብ እዛ ሰዓት እዚኣ ተስፋ ኣይቆረጹን። እቲ መስርሕ ምድላይ እውን ይቕጽል እዩ ዘሎ። ኣብ ጀርመን ብሓፈሻ ኣብ ዓለም ከም ጳውሎስ ብዙሓት ዝስወሩ ህጻውንቲ ኣለዉ። ገሊኦም ኮነ ኢልካ ዝፍጸሙ ገበናት ክኾኑ እንከለዉ፣ ገለ ግን ብዙሕ ሓደጋ ዘይብሉ ፎኪስ እዩ። ጳውሎስ ኣብ ቀረባ ብህይወቱ ክርከብ ዘለና ተስፋ ዓቢ እዩ። መወዳእትኡ ንሱ ናብ ቤቱ ዝምለሰሉ፣ ስድራ ቤቱ ዝቐስንሉ ክኸውን ከኣ ንምነ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ።